سلام كم يقنيهم كم يلهم كبرت غاتلتي نايلو ما عندهم دلونا ونجميرنا لنا أبز السوشيال ميديا بتعمل زرارتن حدش نجاراتن زلوا قرص قبيلتهم وانا حسابات نباهم كبتصحي سنة مكثال فافيقنا دم غنينا حنتي ترار سريحتنا يصمدوا مسرح تصميده سلازقنوخي قنيلنا كم وتر بالسرات كله ناي ادميو جن بزعبا صمدوخه انتي بحالالو مئتو غيرنا خنجمر نحنا هزتناي حزب ركب مس ارترات جمير زلو كودب مجلس اوصينا بقلعنا نسرحلو زلنا صبو وصيتون رخيمنا لنا ابز دراشون صبو دغاف رخيبلو سلازي نصو بزبلص تطناخيرو انتخيدو تناي كلتيو ربحا زلاق سلامن زلاق دحننتن كم زخيل منم طرطر يبلون ኤርትራ ሱዳን ትግራይውን ህዝብ ባዕሉ ኣብ ሱዳን ጽምዶ በመግባር ተራኺቡ ነይሩ قلعون غدميت بنقرب سدرا كب وقع لنا وقع السدرا رقحاو بوي لومي تبرهني امصيكم زلو برو معلتي وعلنا باقداسي سيناريو نجمر صمدو اب يونايتد نيشنز اب عينن اذنن انطونيو غوتيريز بوقعات لمو انكو حقوسنا اذا دمصنا مسمع استحرمت علم بمجد خدم تابلنا بمجد جيدون تيموثيوس اب يونايتد نيشنز كم قال تدميصو بزعبات حستو ابغاغسون انفوتون زملكت قال محتت كغبرو لين وكيل يازراري بمو ززرب يلن كومو زبحال يلن ابدوب تعاريقو مدباتو سريع زنقساقس زلو فرق مليون سلاماو حفاشن تليو نعو زراربو صمدو وانو حزب سلازخونه يلنا ملسنا لمالنا كومو يوزلو توري ودحاو بوي صمدو معرخ نديا بمعتهم اتي بتاتي خومالو ولا اديتينغ استوعللو ادالو تصمدون سراويت ميديا بلصغنان انولكم زغرما معلتات ابستزازمه 3000 سبات تساتفوا بيراو كونفرنس حزب تግራይ ናብ ህዝቢ ኤርትራ እስዕብ ጻውዒት አማሐላሊፉ አውዒት ለህዝቢ ኤርትራ ኣብዚ ዋን እዚ ተጀሚሩ ዘሎ ርክብ ህዝብን ህዝብ ተጠናኺሩ ንኽቕጽል ናብ ዝለዓለ ብራኸ ንኽሰጋገርን ንሕና ተሳተፍቲ ብሄራዊ ኮንፈረንስ እጃምና ከምንወፊ እንትንገልጸልካ ኣብ ልዕሊ ህዝቢ ትግራይን ኤርትራን አንጸላሊ ዘሎን ቀርና ኣፍሪካ ካብ ዝሓመቐ ናብ ዝኸፍአ ሕምስምስ ዘእቱ ሓደጋ ጥፍኣት ኩናት ብርሑቑ ንምትራፍ ብወገንና ዝከኣለና ጻዕሪ ከምንገብር እንተነረጋግጸልካ ብወገንካ እውን ዋዒልካ ድምጽኻ ምስማዕ እጃምካ ከተወፍን ንሰላም ሓቢርና ክንሰርሕን ጻውዒትና ነቕርብ ዝብል እዩ እጃምካ ከተወፍን ንሰላም ሓቢርና ክንሰርሕን ጻውዒትና ነቕርብ ብፍላይ ምስ ናይ ኤርትራ ዘሎ ጉዳይ ተተሓሒዙ ዓብይ ኣጀንዳ መዘራረብ ኮይኑ ቀፂሉ ኣብ ዝሓለፈ ሓደ ዓመት ሞ ምስ ተተሓሒዙ መንጎ ትግራይን ኤርትራን ዘሎ ረክብ ህዝብን ህዝቢ ረክብ ኢሎም እዮም ዝገልጽዎ ሞ ኣብ ዘለካ ርእቶ እንታይ እዩ ኣስዒበ ዘልዕሎ ሕተለኒ اوكي مالت هزون هزو ركب تتوهيلكاس بزخون يخو ملكعي بالتا تريل مخنيات يلن ايكون اندو مس ايرترا بدمو نستأساسر كايو بدنبرون بتعمي قربا زخونه بتاريخون حدث زخونه بزح نجر زلنا مالت حد نخنا واقعس زخلو كافتوم بوليتيكاوي سحتاتات كافتوم ناي مرحتي زفتروم غونصات وصاي بتاريخ ننو علم منم بحوار بمقلاش بحوار بممكات زفلت حزب اسكع زخونه حزبن حزب ركب كتبحال تلخا ايتقاومون مالت لك خمزه انا حجس تግራይ ምስ ሱዳን ክራኸብ ከሎ ከምዘ ይቃወሞ ትግራይ ምስ ዓፋር ትግራይ ምስ ካላ ሓይል ክራኸብ ከሎ ከምዘ ይቃወሞ ትግራይ ምስ ኤርትራዊ ክራኸብ ተለውን ደስ ይዝብለኒ ይሕጎሰሉ እየ بسرد محازا خطري دلي حزب تግራይስ محازا كهلو بخالوت بهيرات زفتو بخالات محاورسبات تقبلنا زركب ጎረቤቶም በመሆኑ ዘይ ጸልዎ ዘይ ማለት ክብርታት ትግራዋይነት ምስ ማንንም ንኸይትራኸብ ዘይ ክልክል መሆኑ
ዘርእየሉ መንገዲ እውን ክህሉ ስለ ዝኽእል ይድግፎ እየ ሶ ህዝቢ ንህዝቢ ርክብ ምንም ሕተ የብለይን ማለት እዩ ህዝቢ ዓሊተና ሰላማዊ ዝኾነ መነባብርኡ ምንባር ይጅምር ኣሎ እፎ ኢሉ ካብ ናይ ድምፂ ጥይት ወፃእ ብዝኾነ ኣገባብ ደቁ የምህር ኣሎ ይሓርስ ኣሎ ሰላማዊ መነባብርኡ ይገብር ኣሎ ጀነራል ታደሰ ወረደ እዩ ከይደው ኣብዒሉ ላዕሎት በዓል ስልጣናት ከይተረፉ ማለት እዩ ከባቢታት መረብ እገላ ዘሎ በለሳ ሒዝካ ጾሮና ኣድያቦ ሒዝካ ክሳብ ባድመ ዘሎ ገምሃሎ ዘሎ ብሙሉ ህዝቢ ትግራይ ህዝቢ ኤርትራ ከም ድሌቱ ዕለታዊ መነባብርኡ ይሰርሕ ኣሎ ሓሊፍ ከዓ ዕዳጋ ይገብር ኣሎ ካብ ትግራይ ናብ ኤርትራ ዝኸዳ ጥሪት ሃልየን ከይዱ ካብ ኤርትራ ይምፅእ ናይ ኤርትራ ጥሪት ናብ ትግራይ ተመፅየን ይወስድ ኣሎ ሶ ትጽምዶ መዓልቲ ኣብ ሚድያ ኣይንገርን መዓልቲ ግን ይግበር እዩ ዘሎ ብዙሓት ናይ ስፖርቲ ሓበራዊ ፀዋታ ተገይሮም እዮም ኣብ ኤርትራ እውን ኣብ ትግራይ እውን ኤርትራውያን እውን ተጋሩ እውን ማለት እዩ ብዙሓት ንግዳዊ ምንቅስቃሳት ብዙሓት ርክባት ማሕበራዊ ጉዳያት ፀጥታዊ ማሕበራት እውን ክልቲኡ ህዝቢ ብሰላም ክነብር ስለ ዘሎ ብዙሓት ነገራት ይግበሩ እዮም ዘሎ ሶ ጽምዶ ጠጠው ይበለን የግዳስ እናዓሙቀን እናሰፈሐን ይኸይድ ኣሎ እዩ ነገር ግን ቁሩብ ዝነከየ ምንታይ ኣብ ሚድያ እዩ ስለዚ ተደለየ ኣብ ሚድያ ብዙሕ ክንገር ስለዚ ይድለ ማለት እዩ ሓደዚ ከላይ በባይን በአወል ሰዒድን መሪሕነት ዝግበር ዝነበረ ናይ ጽምዶ ረኽቢ ምዕራፉ ወዲ እዩ ህዝቢ ምስ ህዝቢ ምርኻብ እዩ ነይሩ ኣጋጣሚ ትዞም ፀውፂት ህዝቢ ምስ ህዝቢ ምርኻብ ጥራሕ ዘይኮነስ እቶም ሕዚ ጠቀስክዎም ብሙሎም ብዙሓት ኣብ ትሕቲ ሰራዊት ኤርትራ ነበሩ ከባቢታት ትግራይ ተመሊሶም እዮም ናብ ትግራይ ቤት ትምህርትታት ተዓፅዮም ዝነበሩ ተኸፊቶም ኣለዉ ናይ ዛላንበሳ ቤት ጽሕፈት ፀጥታ ፖሊስ ኣሎ ብዙሓት ተመዛበልቲ ወገናት ናብ መረበቶም ተመሊሶም እዮም ሓሪሶም እዮም ልዕሊ ኩሉ ከዓ ኣብቲ ዶብ ዘሎ ሰራዊት ትግራይን ሰራዊት ኤርትራን ኣፎም ዙ ንቁልቁል ደፊዩ ብሰላም ኣብ ድፍዑ ኣሎ ኣብ ሓንቲ ሩባ ይቐድሑ ስለዚ እዚ ዓብዪ ነገር እዩ እምዶ ህዝብታት ህዝቢ ንኽምልስ እዩ ዝደፍእ ህዝቢ ትግራይ ናብ ኤርትራ ዘቕንዐ ሓሽሽ ሒዙ ናብ ኤርትራ ከኣቱ ዝሃቀነ ገበነኛ ናብ ሓለዋ ዶብ ኤርትራ ይረክብ ዓፈር ንትግራይ ክሃርም ዝኸይድ ንዝነበረ ሰብ ሓራ መሬት ተጋሩ ኣሕዋትና ይተሃርሙን ኢኹም ኢሉ ከልኪልዎም ህዝቢ ኤርትራ ድማ ሓራ መሬት ብዝብል ኣብ ጻማ ዓሰብ ንዘለዉ ናሃገሮም ክምለሱ ምስ ዝደልዩ ተቐቢሉ እኽለማይ ዓንጊሉ ናብ ትግራይ ዓዶም ንኸኣቱ ኣይሕግዝን ዶ ትብልዎ ኣነ ዝገርመኒ ግን ወዲ ወረደ ብዛዕባ ጽምዶን ምምእካሉን ክዛረብን ከሎሲ ዝሓለፈ ቅንያት ኣብ በዓል መስቀል ዓሊቴና ነርካ እቲ ዝነበርካዮ ቦታ ንስኻ ኣይኮንካን ፌደራል ኣይኮነን ህዝቢ ዝኸፈቶ ቦታ ምዃኑስ ተነጊሩካ ዶ ዝብል እዩ ኣብኡ ዝነበሩ ሰራዊት ሻዕብያ እንተ ኮይኖም ብልጽግና ዲኣልይዎም ዋላስ ጽምዶ ኣብዚ ብርሂን ዓርከይ ዝብሎ ኣሎ ጽምዶ ኣጋጣሚ ሰኒ ተምሃሮ ዛላንበሳ ትምህርቶም ጀሚሮም ኣለዉ ብስሩዕ ከተማ ዛላንበሳን ከባቢያን ቀዳማይ ብርኪ ቤት ትምህርቲ ዛላንበሳ ኬጂታት ከይተረፈ ጀሚሮም ኣለዉ ውፅኢት ጽምዶ እዩ ጀነራል ታደሰ ወረደ ፕሬዚደንት ግዛዊ ምሕዳር ትግራይ ዓሊተና ከይዶም እዮም በዓል መስቀል ዓሊተና ቤት ትምህርቲ እውን ስርሑ ጀሚሮ ኣለዉ ድሮ ጽጹይ መጽናዕቲ ዝተገብረሎም ፍጹም ንሓደጋ ድሮናት ኤርትራ ጋህ ዝበለ ካብ ዝተጸንዐ ቦታ ድማ ሎሚ ክሕብረካ ንዓይ ከዓ ኣብታ ናይ ፕሮፓጋንዳ ጉጅለኻ ደሞዝ ትስልዓለይ ሻዕብያ ብጥርሑና ስርሑና ዋ ሓዝ ኣቢቹ ኩሎም ብሓደ ለይቲ ንኢትዮጵያ ንጀሃነብ ዝወስድዋ ቦታታትን ሓለዎምን ብዝተጸንዐ ሙት ጎድኒ ብተራቕላዕ ነዛ ስናዕ ከተማኻ ኣብ ትሕቲ ሙሉእ ጸልማት ከእቱ ዝኽእል ኩነታት ክፈጥር ዝኽእል ውዱእ መጽናዕቲ 10 ሃይድሮ ፓወራት ክህሉ ከም ዝኽእል ኣብ ግምት ከኣትዎ ኢኻ ካልእ ልቢ ክኾነካ ብድሮን ንኤርትራ ከተፈራርሕ ምፍታን ከም ናይ ሳንጹ ባህላ ጸላኢኻ ዘይምፍላጥ ፍርቂ ስዕረት ይኾነካ ኣሎ ኣብዚ ጥንቃቕ ሓተካ ጉዳይ ኤርትራን ጸረ ድሮናታን ሚሳይላታን ክትፈልጥ እንተደሊኻ ዝሓለፈ ዓመታት ኣብ ራስ ዱሜራ እንዳህላክን ናይ እስራኤል ማዓስከራት ኣሎ ብምባል ክለ ኣየር ሰማያት ኤርትራ ዝሓለፋ ድሮናት ኣበይ ተሰትየን ወሰን ኢልካ ምሕታት ከድልየካ እዩ ኣብ ዓለም ዝረቐቐ ጸረ ድሮንን መናሃርያን ኣበይ ኣሎ ኢልካ መርበብ መጽናዕቲ ምዝርጋሕ ከድልየካ እዩ እዚ እውን ጽሉል ስለ ዝኾንኩ
بعلي استنتنكوي حج مريت كتزارب متجمرت ناسف ابرها زبال هوتات يا سديدكا امون غيرتران اثيوبيان كينات يلن زبل حدش مقلبس انفت مفناو نقولان مدخمن نخبد محبرسب اورومو مبلعيت انتخونت نورومو اينا نسرح زبل زينا مفناون اي خي دكاني ኢትዮጵያን ዝቅ አድርገን ኦሮሞን ከፍ የሚያድርግ ዲስኮርስ ተጠቅመናል we deconstructed Ethiopia we want to reconstruct ኦሮሞ ኢትዮጵያ ትሒትና ኦሮሞ خبزبل ሜላ ተጠቂምና ኢና ንኢትዮጵያ ፍሪስና ኦሮሞ ሃኒጽና ማለት ተሰዶም ዘለኻ ሽማግለታት ኮፊልና ንዘራረብ ዝብልዮም ኣብዚ ዓቢ ጌጋሎ ዝርብ ብዛዕባ ወደብ ምስናይ ወደብ ዝምልኮቶም አካላት እንበር መንግስቲ ኤርትራ ንሉዓላው ባሕርም ዘይ ምልኮቶና ኢትዮጵያ ቀዳይ ሚኒስተር ኮፍ ዝብለልካ ይመስለንን ሚኒስተር ዑስማን አብ ዩናይትድ ኔሽንስ ጉዳይካ ዘይልዓለሉ ምኽንያት እቲ ዝዓበየ ጽፍዒትዩ አቅልቦሉ ኢኻ ኤርትራ አማ አድናይ ሁቱት ጠለብ ትዕደማ ይኮነትን ዩ እትመልእኽቲ ክቡራት ተኸታተልቲ እዚ ምድላው ፈቲኹም ከም ትኾኑ ኣይጠራጠርን እሞ እዚ ቻናል ካ ሰብስክራይብ ና ላይክ ና ገበርኩም አበረታትዑ ክብለኩም ይደሊ እንተሰሰና ይኹሉ ግናዕኹም ይምንይልኩም ሰላም